نربع خلتة كمتي زيت تدالو على توزينات تزلكم متسلخوه بقدامنت أرست زينا إسرائيل حوتي كبير زخونة متقعتي خيط فنو لانك لا حوتي بوغنو متقعتي قابل عليه مراخب يغطل أمريكا مسايلات إيران أبه مودغ إسرائيل كامز حق زفليتا أبه جبوتي كلته جالبه بمتحلن حيالو خمتون كلو سوسان حالن زخون دمه دايو ما يترخبن سراوي السودان نتارسه كتمان مقصر متقعتي يغطل كامزلو فليتو زي خبركم تخاتلتي ازن كالن زي دسس مدبات حزلكم متسلخو كاس موداتا مساي كتصنو نحاتتكم ابزا channel دما ناي وترو تخاتلتن خدكونو سبسكرايب لايك مغوار ناي دول ملكت كتوقو بخبر يعجمكم إسرائيل نحوتي كبير زخونة متقعتي خطفن ولان كلا حوتي بوغنو متقعتي قبل عليه مراخب يغطل إسرائيل كم مغطل تنايتا بك أزان ليبانوسون تكايرو زلا متقعتات كاب حوتي نزمت زلو تتصاوتات المقتا بزبل أو دب حادايدو دب أكايدا من براز كريم أتيكاب 29 مسكرمات حزوز جمر خلاي زوريا دبداب بسولوس حدا تكمتونك أتيليهم بتدبداب كوابي ودب حدو يدا كبير بارا كم زعب كونت تحبر زاغيتا بسبن نبرتن زبص حقودات بزرزر ايتتوسن اسرائيل كم قبر ملسناي تحوتي ابز سالس زيناب تلابيب زون چفو من سيالاتها تدبداب اكايدا انصار اسرائيل دغفتان زكاير زلو متقعتات قصل مخانو زحبر حوتي بوغنو بقاي بحرن تحلف زنبرتنا ينقد مركب عنوت كم زوررلا تحبيروم تازاغيت وانا تازينت صرت مركب 110 كيلومتر كاب ودب حادو يداري حقه ان تغعزتن كلايو حوتي باتي بدرون متقعتي اكايدولام اب ገለ ክፋላት عنوت كوردان كلو اب سرحتኛታት ዝበጽሕ ጉዳት ግና ከም ዘይለዩ እትትካል መጽናዕቲ ድሕነት መጓዓዝያ ባሕሪ ብሪጣንያ ጠቂሱም ሁትን ኻለ መርከቡን ተመሳሳሊ መጥቃዕቲ ከም ዘካየደ ይግለጻሎም إسرائيل بزحلف عامت ورح تقمتي قبل لك عزا متقعتي كابت جمر ندحر حوتي نتنا إسرائيل وتدرو سرح زلو تقاومو بقبرن مراي بقاي بحرز ملالسا زنابرا بوحدو 8 مراقب اتقيو يركب أمريكا مسايلات إيران بموداقن إسرائيل كامز حقزتها فليتا أمريكا بسولوس مشتنا بإسرائيل زي تتكوس باليستيك مسايلات إيران 10 ستات زخون تصير مسايلات كم زي تكوست مكل خالت هاجر بينتاغون قليتهم بريزيدنت أمريكا جو بايدن هاجرون مكل خال إسرائيل بمسرت ممرحيوه بنتفت كم زي دقفت حبيرهم كسابو قاعد ما بتسوتشيشن روم بزبل زفلت كبير قدات هاجر أو دحنت كتتل زقبرلو أب وايت هاوس زركب كفلي كم زي حلف وافليتهم سراويت إسرائيل أستات 280 مسايلات ناب هاجرو كم ستكوسن مبزحتهم كم زي تعاقتون يحبرالهم بريزيدنت إيران مسعود بيزيكيشيان هن ربحاتاتن زيغاتاتن إيران نمكل خالزت توسده وسان قبر ملسي كبل نتي متقعتي قليت ولوم بينتاغون بسولوسا بزهابو غايزتو مغلطي كلته مراخب حيل بحر أمريكا نتوم كاب إيران زتون چفو مسايلات زمكنو تصره مسايلات كم زتكوسا ميجر جنرال باتريك رايدر تزاريبوم كابتوم إيران نمتقعتي زتكوستو مسايلات نقليوم هاريموم دو اي هارمون هنزبلغن اي رقاقتن إيران أستات 180 مسايلات كم استكوست سراويت إسرائيل أفليتيوم أزد ما كابت تهران كاب ميازيانا بإسرائيل زي تكوستو أستات 210 باليستيك مسايلاتن 3 كروز مسايلاتن زبزحنيوم مكل خال أمريكا بزعباتي متقعتي زخون حبرتا كم زي نبرو ميجر جنرال رايدر وسيخو قليتوم بريزيدنت بايدن دما بدحرتي متقعتي أمريكان إسرائيل ملؤ بملؤ تدقف منبارة أرقاقيتولوم لومي بمسارة أنا زهابكم مرحي سراويت أمريكا هنا مكلاخل إسرائيل بنتفت دقيفولهم حجون هنا وتصيتاوتنتو هنا مقمقامينا زلنا يلوم وسيخو صاب حجي بين فلطو اتمتقعتي زي تمكتن زي عوتن يمثل أزدمان وتدراوي أعظم إسرائيل وتدراوي حيلي أمريكان زي مسكري خبر تزاريبهم قبل الإيران زوهاب ملاش انتاي كم زخون بغاجتنياتات زي تحت تبايتن زي تيقبر اللوه جانا زرق خوني خبر مليسوم مس قدامي منستر إسرائيل بنيامين نتنياهو كزرارب مخانون قليتلهم اتزوبا حجاب زيادة زي معبل الروسون وطري آتيو يركب أغدم وهاب قال هاجراو دحنت وايت هاوس جيك سوليفان متقعتي إيران عابي مغوهار كبل قليت وينيريوم
ንጋዜጠኛታት ኣብ ዝሃቡ መግለጺ እዚ መጥቃዕቲ ከቢድ ሳዕቤን ከም ዝህልዎ ኣነጺርና ነርና ንዑ ድማ ምስ እስራኤል ክንሰርሕ ኢና ክብል ገሊጹ ወሃብ ቃል ክፍሊ ጉዳያት ወጻኢ ኣሜሪካ ማቲው ሚለር ብወገኑ ዋሽንግተን ነቲ ዞባ ንምህዳእ ሓይልን ዲፕሎማስን ክትጥቀም ፈቲና ከም ዝነበረት ኣዘኻኺሩ ንኢራን ግብረ መልሲ ኣብ ዝወሃበሉ እዋን ሃገሩ ምስ እስራኤል ብምውጋን ነዚ ኣገባብ ክትመርጽ ዶ ትኸውን ዝብል ሕቶ እቲ ወሃብ ቃል ኩሉ ግዜ ንኽልቲኡ ኣገባብ ይጥቀሙ ምንባሮም ኣረጋጊጹ ዕጡቕ ሓይሊ ኢራን ብወገኑ ንእስራኤል ዝድግፍ ዝኾነ ይኹን ቀጥታዊ ወታደራዊ ምትእትታው ከይገብር ኣጠንቂቑሎም እስላማዊ ሓለዋ ሰውራ ኢራን ኣብ ዘውፅኦ መግለጺ እቲ መጥቃዕቲ እስራኤል ንሓደ ላዕለዋይ ኣዛዚ እቲ ሰውራን መራሕቲ ናይቲ ብኢራን ዝድገፍ ጉጅለ ሚሊሻታት እቲ ዞባን ብምቕታላ ምላሽ ንምሃብ ምዃኑ ኣፍሊጡ እዩ ብተወሳኺ ኣብ ሓምለ ኣብ ቴህራን ዝተፈጸመ ቅትለት ፖለቲካዊ መራሒ ሓማስ እስማኤል ሃንያ ኣዘኻኺሩ እስራኤል ኣብ ሞት ሃንያ ኢድ ከም ዘለዋ እኳ እንተዘይተኣመነት ተሓታትት ምዃና ግን ብሰፊሑ ይእመን ኣብ ጅቡቲ ክልተ ጃልባ ብምጥሓልን ሓያሎ ሰባት ክመቱን ከለዉ 61 ድማ ደሃዮም ኣይተረኸበን ኣብ ገማግም ባሕሪ ጅቡቲ ብዘጋጠመ ሓደጋ ምጥሓል ክልተ ጀላቡ ብውሕሱ 45 ሰባት ከም ዝሞቱን ካልኦት ብዙሓት ከም ዝጠፉን ሰመዝ ገሊጾም ተንጀላቡ ትማሊ ኣብ ገማግም ቀይሕ ባሕሪ ጅቡቲ ቅድሚ ምጥሓልን 310 ሰባት ሒዘን ናብ የመን ገጸን ከም ዝተበገሰ ዓለም ለኻዊ ትካል ስደት IOM ሓቢሩ ክሳብ ሕጂ 61 ሰባት ዳዮም ከም ዘይተረኸበን ዘይተሓለለ ናይ ምድላይ ጻዕርታት ይቕጽል ከም ዘሎን ሓልዋት ገማግም ባሕሪ ጅቡቲ ገሊጾም እዚ ብዙሓት ስደተኛታት ቀርኒ ኣፍሪካ ብፍላይ ድማ ዜጋታት ኢትዮጵያ ዝጥቀምሉ ምብራቓዊ መስመር ተባሂሉ ዝጽዋዕ መንገዲ ኣብ ዓለም እቲ ሓደገኛ መስመር ጉዕዞ ስደት ከም ዝኾነ ይፍለጥ ብሓገዝ IOM ሰፊሕ ናይ ምድላይ ስራሓት ይካየድ ከም ዘሎን 115 ስደተኛታት ከም ዝደሓኑን እቶም ሓለውቲ ገማግም ባሕሪ ገሊጾም እቶም ዝጠፍኡን ምርካብን ድሕነት እቶም ውፃእ መዓትን ምርጋጽን ድልዋትና ክብል እቲ ኤጀንሲ ስደት ገሊጹ ተንጀላቡ ኣብ ጥቓ ሰሜን ምዕራብ ጅቡቲ ዞባ ክሆራ ኣንጋር 150 ሜትሮ ከም ዝጠሓላም ሓለውቲ ገማግም ባሕሪ እቲ ሃገር ሓቢሮም ብኣሽሓት ዝቑጸሩ ኢትዮጵያውያን ስደተኛታት ብቐይሕ ባሕሪ ኣቢሎም ናብተን ብነዳዲ ዝበልጸጋ ሃገራት ወሽመጥ ዓረብ ሓደገኛ ጉዕዞ ዝገብሩ እዮም እዚኦም ኣብ ሃገሮም ካብ ዘሎ ጎንፂ ተፈጥሯዊ ሓደጋታትን ቁጠባዊ ጸገማትን ንምህዳም ዝወፁ እዮም ኣብ ዝሓለፈ ወርሒ ሰነ 51 ሶማልያውያንን ኢትዮጵያውያንን ኣብ ጥቓ ደቡባዊ ገማግም የመን ጥሒሎም ከም ዝሞቱ ዝዝከር እዩ ካልኦት 140 ስደተኛታት ድማ ደሃዮም ኣይተረኸበን ቁጽሪ ካብ ሃገራት ምብራቕ ኣፍሪካ ናብ የመን ዝኣትዉ ስደተኛታት ኣብ 2022 ካብ ዝነበሩ 73,000 ኣብ ዝሓለፈ ዓመት ናብ 97,000 ከም ዝደየበ ጸብጻባት ይገልጹ መብዛሕትኦም ግዳያትን ሓደጋ ዝተቃልዓን ልዕሊ ዓቐን ዝጻዕናን ጀላቡ ዝጥቀሙ ዘይሕጋዊ ኣስገርቲ ሰባት ከም ዝኾኑ ይፍለጥ ሰራዊት ሱዳን ነታ ርእሰ ከተማ ንምቁጽጻር መጥቃዕቱ ይቕጽል ከም ዘሎ ፍሊጡ ሰራዊት ሱዳን ኣብ ዝቀረበ እዋን ርእሰ ከተማ ካርቱም ንምቁጽጻር ዝጀመሩ ሓድሽ መጥቃዕቲ ከም ዝቕጽሉ ላዕለዋይ ኣዛዚ ገሊጹ ሌጀንድ ጀነራል ኢብራሂም ጃብር ኣብ ዝሃቦ ቃል ነተን ልዕሊ 17 ኣዋርሒ ዝቐጸለ ኩናት ሰላማዊ ፍታሕ ንምርካብ ዝካየድ ዘሎ ዝርብ በዘየገድስ ሰራዊቱ ስርሒታቱ ደው ከም ዘየብል ተዛሪቡ ሰላማዊ ዘተ ክቕጽል ይኽእል እዩ ሰራዊትና ግን ብሰንኩ ደው ኣይብልን ይብል እቲ ምክትል ሓለቓ ስታፍ ሓይልታት ሱዳን ኣብ ዝቐረባ መዓልታት ሰራዊት ሱዳን ርእሰ ከተማ ካርቱም ካብቶም ብጀነራል ሐሜቲ ዝምርሑ ሓይልታት ኣደል ኤምኣል ሰሪዕ ሓራን ምግባር ሓድሽ መጥቃዕቲ ምፍናው ይንገር መራሕቲ ክልቲኦም ወገናት በዘይ ምቅዳዎም ኣብ ሚያዝያ 2023 ዝተወልዐ ኩናት ሓድሕድ ሱዳን ኣብቲ ሃገር ከቢድ ሰብኣዊ ቅልውላው ኣስዒቡ ይርከብ በሰንኪቲ ግጭት ዛጊታታት 150,000 ሰባት ከም ዝተቐተሉ ዝግለጽ ጸብጻብ ከም ዘሎ ፍሉይ ልኡኽ ኣሜሪካ ኣብ ሱዳን ቶም ፕሪዮሎ ኣብ ቀረባ እዋን ተዛሪቡ ነይሮም በሚሊዮናት ዝቑጸሩ ዜጋታት ከፈናቕሉን ከለዉ ዳርጋ ፍርቂ ህዝቢ እቲ ሃገር ድማ ሓደጋ ከቢድ ጥሜት ኣጋጢሙ ከም ዘሎ ሰብኣዊ ትካላት ይምልክቱ ጀነራል ጃብር ግና ዓጸቦ ተራዩ ከም ዘሎ ንዝገልጽ ጸብጻባት ነጺግዎ ይርከብ እቲ ዝተፈላለዩ ጉዳያት ብምልዓል ዝተዛረበ ጀነራል ካብ ኢራን ኣጽዋር ናይ ምርካብ ስምዓት ከም ዝነበሮም ኣሚኑ ሰራዊት ደው ክብል ዝኽእል ክልቲኦም ወገናት ተኽሲ ደው ንባል እንተተሰማሚዖም ብምባል ሓይልታት ኣለ ሰሪዕ ካብቲ ውግእ ዝሓዙ ከባቢታት ክወፁ ጠሊቦም ማሕበረሰብ ዓለም እቶም ሚሊሻ ውግእ ደው ከብሉን ካብቲ ሒዞሞ ዘለዉ ኣባይቲ ክወፁን
ጸቕጢ ይግበር ክብል ብምግላጽ ሓይልታቱ ላዕለዋይ ኢድ ሒዞም ከም ዘለዉ ተዛሪቦም ምቁራጽ ጸጻቦታትን ክግበር ክካየድ ዝጸንሐ ዲፕሎማስያዊ ጻዕርታት ዛጊት ፍረ ከም ዘምጽእ ኣሜሪካዊ ፍሉይ ልኡኽ ኣብዚ ሰሙን እዚ ተዛሪቡ ነይሩ እዩ። እቲ ኩነታት ኣዝዩ ኣሰካፊ ኮይኑሎ እቶም ደው ከብልዎ ዝግቦም ቀንዲ ኣካላት ከዓ ኣብ ክንዲ ከቀላጥፎ ዝርበጹ ዘለዎም ዝመስሉ ክብል ፐሬሎ ኣብ ናይሮቢ ንጋዜጠኛታት ኣብ ዝሃቦ መብርህ ገሊጹ ሰብኣዊ ኩነታት ገለ ምምሕያሽ ከም ዝረኣየ ዝገለጸት ኣሜሪካዊ ዲፕሎማስኛ ረድኤት ዝጸዓነ ሰብኣዊ ቃፍ ላይ ኣብቶም ተዓጽዮም ዝነበሩ ከባቢታት ክበጽሕ ከም ዝኽኣለ ጠቒሱ እንተኾነ ግን እቲ ኩነታት ክረጋጋእ እንተኾይኑ ካብኡ ኣዝዩ ዝለዓለ ምምሕያሽ ክረአ ከም ዘለዎ ኣይሓበአን። ብጀነራል ዓብደልፈታሕ አልቡርሃን ዝምራሕ ሰራዊት ሱዳን ንሓያለ ኣዋርሕ ረድኤት በቲ ሓይልታት ኣልሰሪዕ ዝቆጻጸሩ ዶባት ጫድን ዳርፉርን ከይኣቱ ኣጊዱ ነይሩ እዩ። ኣብ ዝሓለፈ ወርሒ ነሓሰ ብምፍቃዱን ሓይልታት ኣልሰሪዕ ሰብኣዊ ሓገዝ ናብቲ ዝቋጽሩ ቦታታት ከበጽሕ ምትሕባሩ ምንህነት ኩነታት ከቃሎ ከም ዝኽኣለ እዩ ዝግለጽ። ጀነራል ጃብራብ ዘካየዱ ሰፊሕ ቃለ መሕትት ሰራዊት ሱዳን ሕልኽልኻት ፍቓድ ብምግባር ንተበጻሕነት ረድኤት ይዕንቅጽን የደናጉናሉ ንዝብል ንቐፌታ ነጺግዎ እዩ። በአንጻሩ ሓይልታት ኣልሰሪዕ ሰብኣዊ ቀረባት ብምዝማትን ናብታ ኣብ ሰሜናዊ ዳርፉር ኣብ ከበባ ትርከብ ከተማ አልፋሸር ረድኤት ከይኣቱ ብምኽልካልነት ኩነታት የጋድዱ ምህላዎም ከሲሱ ኣብ ወርሒ ነሓሰ ክኢላታትን ሕቡራት ሃገራት ኣብ ከባቢታ ከተማ ኣብ ዝርከብ ማዓስከር ተፈናቐልቲ ዛምዛም ኩነታት ዓጽቦ ከም ዝተረኣየ ሓቢሮም ነይሮም እዮም። እቲ ሱዳናዊ ጀነራል ግን ኣብቲ ሃገር ዓጽቦ ኣይተረኣየን ዝብል መርገጺ ሰራዊት ብምድጋም እቲ ናይ ጥሜት ቅልውላው በቶም ተጻበብቲ ሓይልታት ኣልሰሪዕ ዝተፈጠረ ምዃኑ ይምጉት። ኣብቲ ሃገር ዓጽቦ ከም ዘሎ እንተተኣዊጁ ባይቶ ጸጥታ ሕቡራት ሃገራት ትካላት ረድኤት ናብቲ ዝተጸልወ ከባቢታት ህጹጽ ደገፍ ከብጽሓ ክግደድ ይኽእል እዩ እንተኾነ ግን መንግስቲ ሱዳን ዛጊት ዓጽቦ ኣያወጀን ኢሉ ሰራዊት ሱዳን ምዕራባዊ ዶብ ጫድ ከዓጽቦ ዝተገደደ በቲ መስመር ዕሱባትን ኣጽዋራትን ናብ ሓይልታት ጀነራል መሐመድ ሐምዳን ዳጋሎ ይኣቱ ኣሎ ብዝብል እዩ። ሕቡራት ኢማራት ዓረብ ሓንቲ ካብተን ሓይልታት ኣልሰሪዕ ወታደራዊ ደገፍ ይህባይን ተባሂለን ዝሕመያ ሃገራት እየን። ደገፍ ኢማራት ኣብ መስርሕቲ ኩናት ዓብዪ ፍልልይ የምጽኡ ዝበለ ጀነራል ጃብር ምኽንያቱ ኣድዒም ኣልሰሪዕ ሚሊሻዮም ግና ደገፍ ምዕቡል ኣጽዋራት ይረኽቡ ኣለዉ እንተኾነ ግን ኣብ መወዳእታ ነቲ ኩናት ክዕወትሉ ኣይክእልን እዮም ሚሊሻ ስለ ዝኾኑ ይብል። ዋላ እኳ ሕቡራት ኢማራት ዓረብ ነቶም ሓይልታት ወታደራዊ ደገፍ ከም ዘይገበረትሎም እንተገለጸት ምርቱዖታት ከም ዘሎ ግን ሕቡራት ሃገራት የመልክት። ኣብ ዝቐረበ እዋን ኣብ ኣሜሪካዊ ጋዜጣ ኒውዮርክ ታይምስ ዝተሓተመት ውጽኢት ምርመራ ሰፊሕ ምልክታት ጭብጥታት ኣቕሪቡሎም። ዝኽበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲእና ኣለና። ምሳና ስለ ጽናሕኩም ብልቢ ነመስግን በብዘለኹም ሰላም ተመነና።